ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሓሙስ 22 ታሕሳስ 2022 ኣርእስታት ዜና ከስምዓኩም። ቀዳማይ ዙርያ ናይቶም ኣብ ኤርትራ ኣብ ታዕሊም ዝጸንሑ ሶማላውያን ናብ ዓዶም ተመሊሶም። ኣመሓዳሪ ዞባ ዳርፉር ሚኒ ኣርኮ ሚናዊ ምስ መራሕቲ ደቡብ ሱዳንን ኤርትራን ዘትዩ። ስዑድ ዓረብ ደቂ ኣንስትዮ ኣብ እዋን ናይ ትምህርቲ ፈተና ዓባያ ክሽፈና ከም ዘይትፈቅድ ገሊጻ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኤርትራ ንኣስታት 3 ዓመታት ኣብ ታዕሊም ጸኒሖም ዝተባህሉ ኣስታት 5,000 ሶማላውያን ናብ ዓዶም ክምለሱ ጀሚሮም። ቀዳማይ ዙርያ ናይቶም ተመለስቲ ወተሃደራት ብ21 ታሕሳስ ናብ መቐድሾ ከም ዝኣተዉ ሚኒስተር ምክልኻል እታ ሃገር ዓብደልቃድር መሓመድ ኑር ኣረጋጊጹ። እንተኾነ፣ ብዝሒ ናይቶም ኣብ ቀዳማይ ዙርያ ናብ ሶማል ዝተመልሱ ወተሃደራት ኣይተነጸረን። ካብ 2019 ኣትሒዞም በብእዋኑ ናብ ኤርትራ ዝኣተዉ ኣስታት 5,000 ወተሃደራት ሶማል ክሳብ ጥሪ 2023 ናብ ዓዶም ክምለሱ ምዃኖም ፕሬዚደንት ሓሰን ሸኽ ማሕሙድ ኣብዚ ቅንያት ምስ ዲያስፖራ ሶማል ኣብ ኣሜሪካ ኣብ ዝገበሮ ርክብ ገሊጹ። ንሱ ምምላስ እቶም ወተሃደራት ኣብዚ ሒዝናዮ ዘለና ወርሒ ታሕሳስ ከም ዝጅምር ብምጥቃስ፣ ኣብ ውሽጢ ሓደ ወርሒ ድማ ከም ዝዛዘም ኣስሚሩሉ። ምምላስ እዞም ወተሃደራት ካብቲ ኣብ ጸጥታን ርግኣትን እታ ሃገር ዝህልዎም ኣበርክቶ ንላዕሊ ንኣስታት ሓደ ዓመት ዝቐጸለ ምፍጣጥ ወለድን መንግስትን ክፈትሕን ካብ ህዝቢ ሶማልን ማሕበረሰብ ዓለምን ተኸዊሉ ንዝጸንሐ ሓያሎ ምስጢራት ከቃልዕ ከም ዝኽእልን ዝተፈላለዩ ወገናት ይጠቕሱ። ካብ ነሓሰ 2021 ኣትሒዙ ኣመሓዳሪ ዞባ ዳርፉር ናይ ሱዳን ኮይኑ ዝተመዘዘ ሚኒ ኣርኮ ሚናዊ ኣብ ዝተፈላለዩ ጉዳያት ብምትኳር ምስ መራሕቲ ደቡብ ሱዳንን ኤርትራን ዘትዩ። ሚኒ ሚናዊ ኣብቲ ብ14 ታሕሳስ ኣብ ጁባ ዘካየዶ ዑደት ምስ ፕሬዚደንት ሳልቫኪር ብምርኻብ ኣብ ትግባረ ናይቲ ኣብ ጥቅምቲ 2020 ኣብ ጁባ ዝተበጽሐ ስምምዕ ሰላም ብዝምልከት መኺሩ። ኣብ ርእሲ እዚ ክልቲኦም ወገናት ኣብ ጸጥታ፣ ዶብ ሰገር ንግድን ተኽእሎ ወፍርታትን ብዝምልከት ተዘራሪቦም። ሚኒ ሚናዊ ናይ ደቡብ ሱዳን ናይ ሳልስቲ ዑደቱ ዛዚሙ ናብ ኤርትራ ብምቕናዕ ብ20 ታሕሳስ ኣስመራ ኣትዩ። ኣብ ኤርትራ ምስ ፕሬዚደንት ኢሳያስ ኣፈወርቂ ብምርኻብ ኣብ ህሉው ኩነታት ሱዳንን ባህግን ድሌታትን ዞባ ዳርፉርን ብምትኳር ከም ዝተመያየጡ መረባት ዜና ሱዳን ሓቢረን። ኣገልግሎት ዜና ሱዳን ብዘቕረቦ ዜና መሰረት፣ ሚኒ ሚናዊ ድሕሪ እቲ ርክብ ኣብ ዝሃቦ መግለጺ፣ ዳርፉርን ኤርትራን ብብዙሕ ዝመሳሰል ጉዳያት ከም ዘለዎም ብምጥቃስ፣ ዕላማ ዑደቱ ተመክሮ ንምቕሳም ምዃኑ ኣስሚሩሉ። ኣብ ዞባ ዳርፉር ናይ ሱዳን ካብ 2003 ኣትሒዙ ብዝቐጸለ ግጭት ህይወት ኣማኢት ኣሽሓት ሰባት ቀቲሉን ኣመዛቢሉን እዩ። ስርዓት በሽር ኣብቲ ግጭት ኣዕራብ ሚሊሻ ብምውፋር ኣብ ልዕሊ ጸለምቲ ደቀባት ናይቲ ዞባ ዓሌት ናይ ምጽናት ገበናትን ገበናት ኲናትን ከም ዝፈጸመ ብኣህጉራዊ ቤት ፍርዲ ምኽሳሱ ኣይርሳዕን። ብሚኒ ሚናዊ ዝፍለጥ ወዲ 54 ዓመት ሱሌማን ኣርኮ ሚናዊ ሓደ ካብ መራሕቲ ናይቲ ኣንጻር መንግስቲ ሱዳን ኣብ ዝካየድ ዝነበረ ጎነጽ ዝሳተፋ ዝነበራ ዕጡቓት ምንቅስቓሳት ናይቲ ዞባ ምንባሩ ይፍለጥ። ስዑድ ዓረብ ደቂ ኣንስትዮ ኣብ እዋን ናይ ትምህርቲ ፈተና ዓባያ ምሽፋን ከም ዘይክእላ ንኮሚሽን ገምገማ ትምህርትን ሞያዊ ስልጠናን ብምጥቃስ መርበባት ዜና እታ ሃገር ሓቢረን። ብመሰረት እቲ መግለጺ፣ ደቂ ኣንስትዮ ዋላ እኳ ዓባያ ክሽፈና ዘይፍቀደለን እንተኾነ፣ ብመሰረት ሕጊ ሸሪዓ እታ ሃገር እሩም ዝበለቶ ኣከዳድናን ናይ ተምሃሮ መለለዪ ልብሲ ወይ ዩኒፎርምን ክለብሳ ግና ክግደዳ እየን። እታ ሃገር ኣብ 2018 እውን ደቂ ኣንስትዮ እታ ሃገር ዓባያ ክሽፈና ዘገድድ ሕጊ ከተትርፎ ምዃና ገሊጻ ነይራ እያ። ወራሲ ዓራት ንግስነት ስዑድ ዓረብ መሓመድ ቢን ሳልማን ብዛዕባ እቲ ራእይ 2030 ዝሰመዮ ምምሕያሽ መሰላት ደቂ ኣንስትዮ ዝርከቦ ለውጥታት ብዝምልከት ምስ መደበር ቴሌቪዥን CBC ኣብ ዘካየዶ ቃለ መጠይቕ ምግላጹ ኣራብያን ቢዝነስ ኣመልኪቱ። ንሱ ኣብ መግለጺኡ፣ ሕጊ ሸሪዓ ደቂ ኣንስትዮ ዋላ እውን ደቂ ተባዕትዮ እሩም ኣከዳድና ከዘውትራ ደኣ እምበር፣ ጸሊም ዓባያ ክጉምጎማ ወይ ብጸሊም ክጉልበባ ዝገድድ ኣይኮነን ክብል ኣረዲኡ። መሰል ደቂ ሰብ ብሓፈሻ፣ መሰል ደቂ ኣንስትዮ ድማ ብፍላይ ብምክሃስ ምስ ቀዳሞት ሃገራት ትስራዕ ስዑድ ዓረብ ኣብዚ ዝሓለፈ 5 ዓመታት መባእታዊ ምምሕያሻት ከተርኢ ጀሚራ ኣላ። ገለ ካብቲ ንደቂ ኣንስትዮ ዝምልከት ዝተመሓየሸ ሕግታት፣ መኪና ብዘይ ሞግዚት ወዲ ተባዕታይ በይነን ክዝውራ፣ ፓስፖርት ሒዘን ብዘይ ሞግዚት ወዲ ተባዕታይ በይነን ክገሻን ምስ ደቂ ተባዕትዮ ኣብ ህዝባዊ ቦታታት ክተሓዋወሳን ዝብል ይርከቦ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።